ገርግስ ጉዕዞ 50 ዓመት ህይወት ንምንዳይ። ሓቀኛ ዛንታ ብዓብደልቃድር ኣሕመድ። ምዕራፍ 8፣ ሳማሪንዳ፣ ውዕሎ ባሕርን ውቅያኖስን። ገርግስን ተኽለን ዝኣከብዎ ሓበሬታ፣ ነቲ ዝርብጾም ዝነበረ ባሕሪ ናይ ምስጋር ሓሳብ ካብ መዓልቲ ናብ መዓልቲ ክብ እናበሎ ኸደ። እታ ሓንቲ መዓልቲ ብመርከብ ጌርና ዘይንሰግር እትብል ዘይርግእቲ ሓሳብ ግዜኣ ግዲ ኣኺሉ፣ ክልቲኦም ተጓዓዝቲ ቁርጽ ዝበለት ፍልጥቲ መዓልቲ ክትከውን ኣብ ምርድዳእ በጽሑ። ነታ ድሮ ዓይኖም ዘውደቑላ ዓባይ መርከብ ድማ ዘለዎም ድፍረት ኣኻኺቦም ተጸጊዖም ወዓሉ። እንተሰሊጥዎም፣ ሰብ ከይረኣዮም ሞሊቖም ክስቀልዋ ብምውሳን ከኣ ተበገሱ። እታ መርከብ ሳማሪንዳ ሮተርዳም ሆላንድ እያ ስማ። ኣዝያ ዓባይ ናይ ሆላንዳውያን መርከብ እያ። ብሸነኽ ኬንያ እያ መጺኣ። ይዝከረኒ፣ ዘራፍን ካልእ ሕጂ ዘይዝክሮም እንስሳ ዘገዳምን ከምኡውን ካልእ ዘይተኣደነ ኣቑሑን እያ ጽዒና ነይራ። ኢንዶኔዥያውያን ተሳፈርቲ እውን ነይሮማ፣ በለ ገርግስ። እቲ ሕሉፍ ፍጻመ ሕጂ ኮይኑ እናተሰምዖ ኣይኮለፍኮን። ግዜ ጽምው ክብለልና ሰዓት 1 ናይ ቀትሪ ኢና መሪጽና። ወደብ ምዃኑ ግን ኣይተርፎን እዩ። ናብታ መርከብ ኣጸቢቕና ምስ ተጸጋዕና፣ ገና ዝወርዱ ዝድይቡ ተሰከምቲ ረፋዓት ነይሮም። ዋርድያ እውን ነይሩ። እቲ ዋርድያ ኣቓልብኡ ናብ ካልእ ምስ ገበረ፣ ጎይና ናብቶም ረፋዓት ተጸንቢርና። በቃ፣ ከምዛ ንስከም ሕውስ። ገርግስን ተኽለን ናብታ መርከብ ምስ ቀረቡ፣ ኪኖ ምሕዋስ ዝኸይድ ናህሪ ነይርዎም። የማነ ጸጋሞም ቁሊሕ ምሊሕ እናበሉ፣ ረፋዓት ተመሲሎም፣ ምስቶም ኣብ ኣመት ጽዕነቶም ዝተጸምዱ ተሰከምቲ እናተጎዝጎዙ፣ ንገለ ደቓይቕ ተዋስኡ። ናይ ምጽላቕ ዕድል ክረኽቡን ሓድሕዶም ብኣዒንቶም ተረዳዲኦም ናብታ መርከብ ክንደዱን ከኣ ሓደ ኾነ። ነቲ ዋርድያ ኣዘንጊዖም፣ ኣእጋሮም ካብ መሬት ኣልዒሎም፣ ናብታ ዓባይ መርከብ ኣቕለብወን። ሳማሪንዳ ደይቦማ። ብኡ ንብኡ ድማ ኣብ ውሽጢ እታ መርከብ ቁሩብ ሰጒሞም ናብ ሓደ ጸግዒ እልይ በሉ እሞ፣ ብበጠበጥ ናብታ ብቐረባ ዝረኣይዋን መኸወሊት ክትኮኖም ብቕጽበት ዝመረጽዋን ክሬን፣ ማለት ዕፍሪት፣ ብበጠበጥ ክተት። የማነ ጸጋምና እናረኣናን እናተንፋሕኩናን ኣብ ትሕቲ እታ ዕፍሪት ድርግም ኢልና። ፊት ንፊት በቦታና ሒዝና ኣጽቅጥ። ኣብ ታሕቲ ስለ ዝኾነ ብማዕዶ ዝርእየካ ሰብ የለን። ንሕና ግን ኣብቲ ውሽጢ ኮይንና ብማዕዶ ከም ክፍልታት ገዛ ዝመስል ገለ ክፋል ናይታ መርከብ ይረኣየና እዩ። እተን ዘራፋት እውን ብማዕዶ ነቲ ነዊሕ ክሳደን የማነ ጸጋም ከብልኦ ንርእየን ነይርና፣ ይብል ገርግስ። እታ መርከብ መዓስ ከም እትብገስ ፈሊጥኩም ዲኹም? ተወከስክዎ። እዋእ፣ ከመይ ደኣ? ሽዑ ምሸት ሰዓት 6 ድሕሪ ቀትሪ ክትብገስ ምዃና ምስ ሰማዕና እኮ ኢና ኣቲናያ። በቃ፣ ከባቢ ሰዓት 3 ምስ ደየብናያ፣ ኣብ ትሕቲ ዕፍሪት ተኾርሚና ኣምሲናታ፣ እናበለ ሰሓቐ። እሞ ኣብ ሰዓታ ዶ ተንቀሳቒሳ? ግደፎ እባ። ኣብ ሰዓታ እንተበሉኻኸ? እቲ ክትንቀሳቐስ ምስ ጀመረትን በቲ ጥሩምባኣ ፋው ፋው ምስ በለትን እሞ እንታይ ክብለካ፣ እዛ ልብና በቲ ሽብር ሽብር ትብል፣ በቲ ኸኣ ብታሕጓስ ፍንጭሕ ንብል። ኣይ ሽዑ ዝሰሓቕናዮ ሰሓቕ። ተኽለኸ እንታይ በለ? ዓርከይ ገርግስ ተንቀሳቒሳ፣ ነቒላ ኢሉኒ። ግርም፣ ተመስገን፣ ንኺድ ጥራይ ኢለዮ። ባቡር ባሕሪሲ እንሀት ነቒላ። ግን ናበይ ገጻ እያ? በዓል ገርግስከ ብሃውሪ ድዮም ተሰቒሎማ ወይስ ምዕራፍ ጉዕዞኦም ምስ ጉዕዞ እታ መርከብ ይሳነዩ? ብዙሕ ሕቶታት ኣብ ኣእምሮይ ተመላለሰ። እታ ዝሓተትክዎ ግን ሓንቲ እያ። እታ መርከብ ናበይ ከም እትኸይድ ፈሊጥኩም ዲኹም? ከመይ ደኣ፣ ኣጸቢቕና እምበር። ናበይ እያ ነይራ? ናብ ኣሜሪካ። ገርግስ ሰሓቐ። ኣሜሪካ? እሂ፣ ገሪሙካ? ወረ ገና? ሳማሪንዳ ካብ ወደብ ጅቡቲ ምሉእ ብምሉእ ክትርሕቕ እንከላ፣ ምድረ ሰማይ ኪኖ ዓይኒ መሓዝ ጸልሚቱ ነይሩ። እቲ ንከተማ ጅቡቲ ከድምቓ ዝጀመረ መብራህትታት ጎደናን ወደብን ንድሕሪት እናረሓቐን እናሓቐቐን ካብ ኣዒንቲ በዓል ገርግስ በብቑሩብ ተሰወረ። እታ ካብ ከባቢ ባብ ኤል መንደብ ናብ ካናል ስወጽ ከም ቀዳማይ ገጽ ጉዕዞኣ ወሲዳ ዝተበገሰት መርከብ ግን፣ ሽዑ እያ ነቲ ናይ 2100 ኪሎ ሜትር ንውሓት ዘለዎ ርሕቀት ዝፈለመቶ። ምሉእ ለይቲ ድማ ንገርግስን ተኽለን ኣብ ትሕቲ ዕፍሪ ተሓቢኣ ከም ዘላ ከይፈለጠት ትጉዕዝ ሓደረት። ገርግስን ብጻዩን ሓንሳእ ብሕሹኽታ እናዕለሉ፣ ሓንሳእ እውን ብስቕታ ንቕድሚትን ድሕሪትን ብሓሳብ እናስተንተኑ መሬት በራው በለ። ሽዑ ኸዮም ክልቲኦም ተጓዓዝቲ ዕቤትን ግዝፍን እታ መርከብ ዝተሰወጦም። ኣዝዩ ብዙሕ ኣቕሑን እንስሳ ዘገዳምን ምስኦም ካብ ኣፍሪቃ ናብ ኣሜሪካ ክንቀሳቐስ ተዓዚቦም ተገረሙ። ኣብ ጥቓ እታ ተኾርምዮም ዝሓደሩላ ዕፍሪት ክልተ ዝተፈናተታ ዓበይቲ ክፍልታት ይረኣይኦም ነይረን። መዓልታዊ ምንቅስቓስ መርከበኛታትን ተሳፈርትን ህይወት ክዘርእ ምስ ጀመረ፣ እተን ክልተ ዓበይቲ ክፍልታት እንዳ ምንታይ ምዃነን ቀልጢፉ ዝተረድኦ ገርጊስ እዩ ዝነበረ። "ዓርከይ፣ እዚ ደኣ እንዳ መመገቢኦም እንድዩ?" ኢለዮ ንተኽለ። "እታ ኣብ ጥቓና ዝነበረት ናይቶም ኢንዶኔዥያውያን ሰብ ጻዕዳ ቆብዕ ተሳፈርቲ መመገቢት እያ። እቶም ሆላንዳውያን ማሪናዮ ኸኣ ኣብታ ካባና ርሒቓ ዝነበረት ገፋሕ ክፍሊ ኣትዮም ክቖርሱ ብማዕዶ ይረኣዩና ነይሮም። እንታይ እሞ ክብለካ እየ፣ ኣፍና ማይ መሊኡ። ግን ብቐትሪ ከመይ ጌርካ ትንቀሳቐስ? ከመይ ጌርና ናብታ መርከብ ተሓቢእና ንድይብ እምበር፣ ብዛዕባ መግቢ እንታይ ክንምገብ ኢና ዝብል ሕቶ ኣይዘከርናዮን። ነሀልካ ሽግር መጺኡና። ከብዲ ምስ ጠመየት፣ በቃ ኣስተማሲልና። ምሉእ መዓልቲ እናንበሃቕና ጥራይ ከብድና ውዒልና። ኣብታ ዝተሓባእናላ ቦታ ኮይንና ግን፣ እታ መመገቢቶም በየን ትእቶ፣ በየን ከ ትውጻእ ኣጽኒዕናያ ውዒልና" ዝበለ ገርግስ፣ ኣብታ ፋልመይቲ ዕለት ጉዕዞኦም ብኽቱር ጥሜትን ሃሩርን ከዕለብጡ ከም ዝወዓሉ ይዝክር። "እሞ እንታይ ደኣ ገበርኩም?" "ኣይ ናብኡ እንድየ ክመጸካ፣ ጥራይ ስቕ ኢልካ ስማዕ። ካብ ንድይብ ሓዲርና ምስ ወዓልና ምሸት ኮይኑ። እቶም ኢንዶኔዥያውያን ተደሪሮም ነናብ መደቀሲኦም ክሳዕ ዝኸዱ ተጸቢናዮም። እምበር ከታ ናቶም መመገቢት ክፍሊ ናባና ዝቐረበት እያ ነይራ። ክሳዕ ዝውድኡ ተጸቢና። ዳርጋ ፍርቂ ለይቲ ምስ ሓለፈ፣ ዓርከይ ተኽለ፣ 'ሃየ በል፣ ሃየ በል ገርግስ፣ ከም ገለ ንግበር፣ ጥሜት እኮ ተወዲእና' ይብለኒ። ኣይደንጎኹን፣ ንኺድ ኢለዮ። ብበጠበጥ መሪሐዮ ናብዛ እንዳ መግቦም ድርግም። ኣይትርኣዮ ዝጸንሓና ሩዝ፣ በቃ ሓመድ ጌርናዮ። ከምታ ኣመጻጽኣና ድማ ብጉንቡሕ ጉንቡሕ ናብታ ውሻጠና ኣቲና ብጎቦ ልብና ግምስስ" ይብል እሞ ገርግስ፣ እተን ዝሰዓባ ክልተ ሰለስተ መዓልታት ብተመሳሳሊ ኣገባብ ለይቲ ለይቲ ብሩዝ፣ መዓልቲ መዓልቲ ኸኣ ብድቃስ ከም ዘሕለፎን ይገልጽ። "እሞ ከይተፈለጥኩም?" ኣነስ ኣይ ሕቶ ኣልዒለለ። ኣያ ገርግስ ግን ብገዛእ ዛንትኡ ተመሲጡ ስለ ዝነበረ ዘረብኡ ክቋረጾ ኣይፈተወን። "ጽናሕ እንዶ፣ ስማዕ እባ። እወ።" እቲ ኣሲርዎ ዝጸንሐ ገጹ ፈቲሑ ክምስምስ ምስ በለ፣ ገለ ኣገዳሲ ፍጻመ ከም ዘስዕበለይ ኣይተጠራጠርኩን። "እወ፣ መቸም ጽጋብ ሕሱም እንድዩ?" በለ እናሰሓቐ። "እቲ ለይቲ ለይቲ እናኸድካ ቅያር ዘይብሉ ሩዝ ጥራይ ምብላዕ ዒፍ ኢሉና። ብፍላይ ተኽለ ዓርከይ እንታይ እሞ ክብለካ እየ፣ ፍጊዕ ግዲ ኢልዎ ከማርር ጀሚሩ። ሓዉ ኸኣ ዘይስርሐይ ክሰርሕ ኢሉኒ፣ ሓንቲ ሓሳብ ኣላትኒ ኢለዮ። ናብታ ናይ ሆላንዳውያን መመገቢ ንኺድ። ኣብኡ ቅያር መግቢ ኣይንስእን ኢና ኢለዮ። ዓርከይ ግን ኣጽቂጡ። 'እዋእ፣ ተዛረብ እባ' እንተበልክዎ ከም ዝፈርሐ ገሊጹለይ። 'በል ደሓን ትምሰ እሞ ባዕለይ ከርእየካ እየ። ብሩዝ ዶ ደኣ ክንሓብጥ ኮይንና?' ኢለ ረሲነልካ። ምስ መሰየ ባዕለይ ንበይነይ ነታ ኢንዶኔዥያውያን ዝበልዑላ ክፍሊ ሰጊረ ናብዛ ናይ ሆላንዳውያን ምግብና ድርግም። ዳሕራይ ከ ደኣ? ጽናሕ እንዶ ኣዋህልል እባ። እንተ ረኣኻ መዓት ፉርማጆ፣ ባኒ፣ ጸባ፣ እንታይ እሞ ክትብሎ ኢኻ? ቅያር መግቢ ተበሉኻኸ? በቃ ተበሪሁኒ። ንዓይን ነዛ ዓርከይን ዝኸውን ኣኣልዒለ ገና ከይጠዓምኩሉ ሰሓቕ ቀደሞ ገርግስ። "እሂ እንታይ ተረኺቡ?" በልኩ የቋርጾ ከይህሉ እናተሰከፍኩ። ይገርመካ እዩ። ባኒ ምስ ፎርማጆ ሒዘ ብግስ ክብልን ሓደ ጻዕዳ ብጃማ ዝገበረ መንእሰይ ማሪናዮ መብራህቲ ወሊዑ ህሩር ክብለንን ሓደ። ልበይ ብኣፈይ እንቋዕ ኣይነጠረት። ብስንባደ ቀዚዘ። ሽዑ ወዮ ማሪናዮ ዝብለካ ጸሊም ሰይጣን ኮይነ ግዲ ተራእዮ በዚ ኣውያት ነዛ ክፍሊ የናውጻ። ኡይ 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 ኮይኑ ኣእዳዉ ንላዕሊ ገይሩ "ኣይትቕተለኒ፣ ኣይትቕተለኒ" እናበለ ኣእውዩ። ኣነ ድማ ልበይ ጠፊኡኒ ብኢደይ ናብ ከብደይ እናመልከትኩ "ጠምየ፣ ጠምየ፣ ፉድ፣ ፉድ" ክብል ክልቴና ነዛ ክፍሊ ብጽብጽ ኣቢልናያ። መጨረሽትኡ ግን ልቡ ምልስ ግዲ ኢላትሉ ተረዲኡኒ። "ኣጆኻ፣ ኣጆኻ ብላዕ" ኢሉ ነዛ ብጃምኡ ኣመዓራርዩ ጠንጢኑኒ ህድማ ንደገ ወጺኡ። ገርግስ ክቱር ሰሓቕ ንዘመንጨዎ ንብዓቱ ክደርዝ ኣእዳዉ ናብ ኣዒንቱ ለኣኸን። ልሳኑ ግን ነቲ መሳጢ ዛንትኡ ካብ ምፍናው ኣየቋረጸን። ኣነ እውን ንሱ ውጹእ ምስ በለ ደድሕሪኡ መሰስ። ለካ ንሱ ነዞም ኩሎም መርከበኛታት ክጽውዓለይ እዩ ከይዱ ነይሩ። ዳርጋ ንኹሎም ድማ ካብ ድቃሶም ኣተሲእዎም። ገና ኣነ ናብታ ዝተሓባእናላ ቦታ ከይበጻሕኩ ከለኹ፣ ብድሕረይ ደርጓዕጓዕ እናበሉ ኣርኪቦምኒ። ነታ ቦታና እውን ፈሊጦማ" ኢሉ ዝም በለ። "በቃ እንታይ ክገብር?" ንተኽለ፣ "ያላ ተንስእ፣ ተፈሊጥና ኢና ኦሮማይ" ምስ በልክዎ፣ ተኽለ እሞ እንታይ ክብለካ እየ ዓቢዱ። ብትግርኛ ኣይትበል ብጥልያን፣ ጥልያን ይኽእል እዩ ኣንጸርጺሩለይ። ክልቴና ጉህይ ኢልና። ብድሕሪ እዚ ተኽለ ካብታ ውሻጠ መሰስ ኢሉ ክወጽእ ግዜ ኣይወሰደሉን። ምስ ገርግስ ብትግርኛ፣ "ክላእ ባዕልኻ እባ፣ ንስኻ እባ" እናተባሃሉ ክቋየቑ ዝሰምዑ ሆላንዳውያን ማሪናዮ ንሓድሕዶም እናተጠማመቱ ይስሕቆም ከም ዝነበሩ ድማ ገርግስ ይዝክር። ኣብ መወዳእትኡስ ኣይከፍኣናን። ኦሮማይ ተተሰኪሞም ናብዛ ባሕሪ ክድርብዩና እዮም ኢለ ነዛ ነብሰይ ቀቢጸያ ነይረ። እነሀልካ ዘይተጸበናዮ፣ በሉ ከፈሉ፣ ብልዑ ስተዩ ኢሎም ከእንግዱና ምስ ጀመሩ ግን ግርም ኢሉኒ። ንኽልቴና ዓዓራትና ኣውጺኦም ደቅሱ ምስ በሉና እሞ ኸኣ ግደፎ። ንጽባሒቱ ናብቲ ቀንዲ ሓላፊ ካፒታኖ ከነቕርበኩም ኢና ኢሎም ንኽልቴና ገዲፎምና ነናብ መደቀሲኦም ከይዶም ኢሉ ጠመተኒ ገርግስ። መሬት ወጊሖም እቶም ክልተ ተጓዓዝቲ እውን ኣብ ፊት ካፒታኖ ቀረቡ። ገርግስ ነቲ ናይ ሽዑ ዛዕባ ብምዝካር፣ "ኣነ ብእንግሊዝ እየ ዝረዳዳእ። እቲ ካፕቴን ካበይን ብኸመይን ናብዛ መርከብ ከም ዝኣተና ሓቲቱኒ ዘርዚረ ገሊጸሉ።" ገሪሞ ርእሱ ነቕኒቑ። ናብቲ ሓኪም እናጠመተ ኸኣ ትእዛዝ ኣመሓላሊፉ ከይዱ በለ ገርግስ። "እንታይ ዝብል ትእዛዝ?" "በቃ፣ እዞም ሰባት እዚኣቶም ናብታ ዝመጹላ ጅቡቲ ክሳብ እንመልሶም ተጠንቀቐሎም። መግቦምን መደቀሲኦምን ሃብዎም። ገለ ሕማም ከይህልዎም ከኣ መርምሮም" ኢሉ ሓበሮም። ብተወሳኺ ናብተን እነዕርፈለን ወደባት ቅድሚ ምብጻሕና ገለ ማይልስ ክተርፈና እንከሎ ኣብ ሓንቲ ክፍሊ ዕጸውዎም። ምኽንያቱ መሊቖም ክሃድሙ ስለ ዝኽእሉ ዝብል እዩ ነይሩ ትእዛዝ ካፒታኖ። ዓርከይ እንግሊዝ ስለ ዘይክእል ኣነ ነቲ ትእዛዝ ሰሚዐ ዳሕራይ ገሊጸሉ። እታ ሆላንዳዊት መርከብ ተንሳፍፍ። ሓንጎል ክልተ ተጓዓዝቲ ብሓሳብ ይምርቀፍ። መርከብ ሳማሪንዳ ድማ ነቲ ናይ ልዕሊ 2000 ኪሎ ሜተር ጉዕዞኣ ዛዚማ ኣብ ካናል ስወጽ ከተዕርፍ ኣብ ወደባዊት ከተማ ፖርት ስዒድ መልሕቓ ደርበየት። ድሕሪዚ ነዊሕ ጉዕዞ ኣማዕድየ እንተረኣኹ፣ እተን በብዓይነተን መራኽብ ከምዚ ህንጻታት ናይ ከተማ እየን ዝመስላኻ። በብመስርዐን ተር ኢለን በቲ ጸቢብ መሕለፊ በብሓደ ኣትዋ። እተን ብንየው ዝመጻ ኸኣ ይወጻ። ገርግስ ነቲ ሽዑ ኣብ ኣእምሮኡ ዝተቐርጸ ስእሊ ክገልጽ ፈቲኑ። እታ መርከብ ምስ ተዓሸገት፣ ኣባላት ኢሚግሬሽን ምስሪ መጺኦምና። ክልቴና ንመርመራ ቀሪብና። መጀመርታ ግን ንዓይ መርሚሮምኒ። ስመይን ካበይ ከም ዝመጻኹን ሓቲቶም ድማ ኣፋንዮምኒ። እዚ ኩሉ ክገብር ከሎ እቲ ካፕቴን ደው ኢሉ እዩ ዝዕዘብ ዘሎ። ሕጂ እውን ካብቲ ግሩህ ድምጺ ኣሰሓቕኡ ገለ ሓድሽ ነገር ተጸብየ። እቲ ሰሓቕ ዘሰነዮ ቃላቱ ንዓይ እውን ኣይገደፈንን። ምስኡ ስሒቐ። መቸም ከም ምስራውያን ገይሩ ዝላገጽን ዘባጩን የለን። እቲ ኣባል ኢሚግሬሽን እንታይ ገይሩ መስለካ? ንተኽለ ዓርከይ ክምርምሮ ከሎ፣ "ምሉእ ስምካ?" ኢሉ ሓቶ። "ተኽለ ሃይለ ስላሴ" መለሰ ዓርከይ። እቲ ምስራዊ ዝተገረመ ክመስል ናብቲ ካፒተን እናጠመተ፣ "እዚ ሰብ እዚ ወዲ መን ምዃኑ ፈሊጥካ ዲኻ ሒዝካዮ ዘለኻ?" ኢሉ ነቲ ካፕቴን ሓቶ። ወዮ ዝተደናገሮ ካፒተን፣ "ኣረ ኖ" ይብሎ። "በል ፍለጦ፣ ወዲ ንጉስ ሃይለ ስላሴ ናይ ኢትዮጵያ እዩ" ምስ በሎ፣ ካፒቴን ሓቂ መሲልዎ ሰንቢዱ። ንተኽለ ዓርከይ ከኣ ፈዚዙ ጠሚትዎ። እቲ ምስራዊ ዝብለካ ብሰሓቕ ኩላትና ስሒቕና። ተኽለ ዓርከይ ግን ቋንቋ ስለ ዘይተረድኦ ጋን ኮይንዎ ፈጠጠጥ ኢሉ። ግደፎ እባ ናይ ሽዑስ። መርመራ ዝተኻየደሎም ተጓዓዝቲ ካብቲ ዝጸንሕዎ ቤት ጽሕፈት እናተመልሱ ከለዉ፣ ገርግስ ነታ ንጅቡቲ ክምለሱ ስለ ዝኾኑ ኣብቲ ክፍሊ ዕጸዎም እትብል ትእዛዝ ናይ ካፒተን እዩ ዘውርድን ዘድይብን ነይሩ። ገርግስ ናብታ ክፍሊ ክሳብ ዝበጽሑ ውሽጡ ገለ ነገር ግበር ፈትን ብዝብል ሓሳብ ተረበጸ። ናብቲ መርመራ ክንከይድ ከለና ኣብ ጥቓታ ዝነበርናያ መርከብ ሓንቲ ካልእ ናይ ዓዲ እንግሊዝ እያ መስለኒ ጻዕዳ ዓባይ መርከብ ርእየ ነይረ። በቃ ተመርሚርና ክንምለስ እንከለና ሞይተ ድየ ናብ ጅቡቲ ዝምለስ ገለስ ክገብር ኣለኒ ኢለ ስለ ዝሓሰብኩ ሸይ እንደ ኢለ ሽንቲ ኢለ ሽዑ ዝመጸለይ ምኽኒት ኣቕሪበ። ናበይ ከየብል ግዲ ኢሎም ኮይኖም ኣፍቂዶምለይ። ገርግስ ሰሓቐ። በቃ ካብኣቶም እልይ ኢለ ጠዋሊ ካብ ደንደስ ናይዛ መርከብ ናብዛ ባሕሪ ቲፍ ወርወረልካ። እናሓምበስኩ እናሓምበስኩ ዳርጋ ናብታ ጻዕዳ መርከብ ቀሪበ ነይረ። ኣብቲ ደንደስ ንዝነበረ መደየቢ ገመድ ክሕዝ ከለኹ ግን እቲ ኣብታ ጻዕዳ መርከብ ዝነበረ ማሪናይ ርእዩኒ፣ "ሓዞ፣ ሓዞ!" እናበለ ኣይጣራዕን። ኦሮማይ ኣብታ መርከብ ልሕግ ኢለ። ካብቶም መርከበኛታት ዘዘሊሎም ኣትዮም። እቶም ናትናን እቲኣቶምን ተተቐባቢሎም ኣውጺኦምኒ። ናብቶም ኣብ ልዕሊ እተን መራኽብ ዝነበሩ ሰባት ኣንቃዕሪረ እንተረኣኹ፣ ግደፎ። እዚ ዘይበሃል ሰሓቕ። በቃ ብሕርቃን ጣዕ ክብል ደልየ። እንታይ እሞ ክበሃል እዩ? ክዳነይን ነብሰይን ጠስጢሰ፣ እናሰሓቑኒ ናብታ ዝነበርኩዋ መርከብ ተመሊሰ። ገርግስ እቲ ናይ ሽዑ ፍጻመ ዳግም ዘፍዘዞ ክመስል ኣጽቀጠ። "ምሕምባስ ደኣ ኣበይ ክኢልካዮ?" መበራበር ሕቶ ደርበኽሉ። "ኣብ ደርዓንቶ ደይኮንኩን እየ ዓብየታ?" ምስ በለ ብሓባር ስሒቕና። ደርዓንቶ ሰባት ብብዝሒ ዝሕምብስሉን ማይ ጸሎት ዝሕጸብሉን ናይቲ ከባቢ ዝወሸጠን ዝገፍሐን ዒላ ዝርከባ ዓዲ እያ። ገርግስ ብድሕሪኡ ሎክኣፕ ተባሂለ። በቃ ካብ ፖርት ስዒድ ምስሪ ክሳብ ወደብ ማለጋ ስጳኛ ኣብታ ክፍሊ ተዓጽየ። ተኣሲረ እየ ዝጓዓዝ ነይረ። ሜዲተራንያን ዳርጋ ኣይረኣኹዎን ክብለካ እኽእል። እታ መርከብ ለይትን መዓልትን እናተጓዕዘት፣ ነቲ ካብ ጥንቲ ጥቅምቲ ጽዑቕ ምንቅስቓስ ዘይፍለዮ 4380 ኪሎ ሜትር ዝንውሓቱ ማእከላይ ባሕሪ ሰንጢቓ፣ ናብ እስጳኛዊት ወደብ ማለጋ በጺሓ መልሕቓ ደርበየት። ሕጂ እውን ገርግስን ተኽለን ንተወሳኺ መርመራ ናብ ኢሚግሬሽን እስጳኛ ቀረቡ። ተመሳሳሊ ሕቶ፣ ተመሳሳሊ መልሲ። ንገርግስን ዓርኩን ዝሓዘት መርከብ፣ ድሕሪ ናይ ገለ መዓልታት ዕረፍቲ፣ ኣፍንጫኣ ናብ ሸነኽ ኣትላንቲካዊ ውቅያኖስ ኣቕንዓቶም። መርከበኛታት ይኹኑ ተሳፈርቲ፣ እዚ ከባቢ 7000 ኪሎ ሜተር ዝንውሓቱ ናይ ውቅያኖስ ጉዕዞ በዳሂ ከም ዝኸውን ኣብ ግምቶም እኳ እንተነበረ፣ ከምቲ ኣብታ ጉዕዞ እቲኣ ዘጋጠመ ሓያል ናይ ማዕበል ሓደጋ ክኽሰት ግን ፍጹም ኣብ ትጽቢቶም ኣይነበረን። ገርግስን ተኽለን ዝርከቦም ተሳፈርቲ ሳማሪንዳ ገና ካብ ማለጋ ድሕሪ ምብጋሶም ኣብ ሒደት መዓልታት ናብ ኒውዮርክ ከይሰገሩ ከለዉ ንህይወት ዝፈታተን ሓያል ማዕበል እዩ ኣጋጢምዎም። እቲ ክሳብ ክንድኡ ሓይልን ዓቕምን ዘይነበሮ ዝመስል ዝነበረ ንፋስ ብኡ ንብኡ ትንፋስ ዘሪኡ ንየማነ ጸጋም ከም ሕሱም እናፋጸየ ክሸብብ ጀመረ። ቁሩብ ጸኒሑ ከኣ በዚ መጺኡ ዘይተባህለ ግመ ንሰማይን ባሕርን ብሓንሳብ ጎልበቦም። እቲ ብርቱዕ ህቦብላ ንፋስ ነታ መርከብ ከናውጻ ክጅምርን ማዕበል እምባ ክመስል ኣብ ቅድሚ ሳማሪንዳ ክግተርን ሓደ ኮነ። ገርግስ ነቲ ናይ ሽዑ ውዕሎ እንክዝክር፣ ካብ ወደብ ማለጋ እናረሓቕና ምስ ከድና፣ ናበይ ከየብል ግዲ ኢሎም ካብታ ክፍሊ ከውጽኡኒ ጀሚሮም ነይሮም። ግናይ ርኢኻ፣ ከምዚ ከሎ ድዩ ክሳዕ ዝብል በቲ ሃንደበታዊ ማዕበል ራዕዲ ኣትዩና። ኩላ ሰብ ብስንባደ ኣኣምላኽ ኣዘኪራ። ኣነ በዛ ነብሰይ ፈሪሐ ዘይፈልጥ ሽዓ ፈሪሐልካ። በቃ ምስ ሞት ተፋጠጥ ኮይኑ። እቲ ማዕበል ከመይ ነይሩ? እቲ ማዕበል እንታይ ኢሎሞ ክገልጸልካ እየ? ከክንዲ ጎቦ እዩ ዝኸውን። ነዛ ገዛፍ መርከብ ከምዛ ክንቲት ገላቢጡ እናዊጽዋ ምስ በለኒ፣ እተን ንጹሃት እንስሳ ዘገዳም ተራእየኒ። ንሳተን ከ ሽዑ እንታይ ተሰሚዕወን ይኸውን? በልኩ ብልበይ። እቲ ቁጡዕ ባህርያዊ ሓይሊ ኸ ከመይ ይመስል ነይሩ? መቸም ከም ዘይሓልፍ የለን። እቲ ጨኒቑና ዝወዓለ ማዕበል ዘሊሉ ዘሊሉ ኣብ መወዳእትኡስ ሃዲኡ። ድሕሪ እቲ ፈታኒ ጸገም ኩሉ ናብ ንቡር ተመሊሱ ሰላም ወሪዱ። እታ መርከብ ጉዕዞኣ ቀጸለት። በለ ገርግስ ተዘክርኡ ንዝዓደሞ ዝንታ እናሰበረ። ኣነ እውን ካብቲ ዝጠሓልክዎ ናይ ሓሳብ ማዕበል ተበራቢረ። ገና እቲ ዕላል ንዕረፍቲ መልሕቑ ከይተኸለ እንከሎ ኸኣ ተቐላጢፈ፣ "ዳሕራይከ?" በልክዎም። በቃ፣ ክሳብቲ ነዊሕ ጉዕዞ ተወዲኡ ናብ ወደብ ኒውዮርክ እንቐርብ ናብቲ ክፍሊ ኣየእተውንን። እታ መርከብ ናብ ወደብ ክትጽጋዕ ገለ ማይላት ምስ ተረፋ ግን፣ እቶም ዝሕልዉና ከምታ ዝተኣዘዝዋ ኣብታ ክፍሊ እትዮም ዓጽዮምና። በቃ፣ እታ መርከብ ኣብ መዐሸጊኣ በጺሓ ደው ምስ በለት፣ ናብቶም ናይ ኣሜሪካ ኢሚግሬሽን ከመዝግቡና ኢሎም ወሲዶምና። ሽዑ ንዓይ ብእንግሊዝኛ እናዛረቡ ንተኽለ ኸኣ ትርጁማን ጸዊዖም ብጥልያን እናሓተቱ ቃልና ወሲዶም ኣፋንዮምና። ኣፋንዮምና ማለት? እወ፣ ኣፋንዮምና ደኣ ናብታ መርከብ መሊሶምና። ሕቶይ ምሒር ኣስሒቕዎም። ሽዑ ኸ? ጽናሕ እንዶ፣ ናብኡ እንዴ ክመጻካ። በል ስማዕ፣ ኣብ ወደብ ኒውዮርክ እታ መርከብ ኣብ መንጎ ክልተ ዓበይቲ መኻዚኖታት እያ እትዕሸግ። ተረዲኡካ? በቲ የማን እናራገፈት በቲ ሸነኽ ጸጋም ከኣ ትጽዕን። ኣብታ መርከብ ኮይነ ነቲ ነዋሕቲ ህንጻታት፣ ነቲ ጽርግያታት፣ ነቲ ባሕሪ ኣማዕድየ ምስ ረኣኹ በቃ ገሪሙኒ። ኣሜሪካ ኢለ ሰንቢደ። በቃ ሕጂ እያ እታ ዕድል፣ ገለ ነገር ክገብር ኣለኒ ኢለ ሓሲበ። እንታይ ደኣ እሞ? እምበር ኣብቲ ፈለማ እኳ እታ መርከብ ክሳዕ እተራግፍ ዓቕሊ ግበሪ ነብሲ ኢለያ ነይረ ንነብሰይ። ግን እቲ ዝኣተናሉ እዋን ቀዳመ ሰንበት ብምንባሩ ኩሎም መርከበኛታት ኣብ ዕረፍቲ ስለ ዝነበሩ ኣይጠዓመን። ንኽልቴና ኸኣ ሓለውቲ ገይሮምልና እዮም ኢሉ ፍሽኽ በለ። ናይ ሕጂ ሰሓቑ ንሓድሽ ነገር ዝእምት ዓይነት እዩ ነይሩ። ተሃንጥየ ሰሚዐዮ። ቀዳመ ሰንበት እዩ ተባሂሉ። እቶም ማሪናዮ ሓንቲ ሳንዱቕ እትመስል ነገር ኣብቲ ንዕረፍቲ ዝእከብሉ ቦታ ኣውጺኦም ኮፍ ይብሉልካ። ንዓና እውን ቅረቡ ረኣዩ ኢሎምና። ለካ ቴሌቪዥን እያ። ኣነ ሽዑ እየ ንመጀመርታ ግዜ ዝሪኣ ዘለኹ። ምስ ዓርከይ ተጠማሚትና ድማ ተገሪምና። ኣብዚ ዓድና ሽዑ ገና ስማ እውን ኣይኣተወን ዘሎ። ኣዒንትና ኣፍጢጥና ፊልም ቴክሳስ ክንርኢ ቀኒና። ፍሽኽ በለ። ዳሕራይ ከ ደኣ መጨረሽትኡ? ዳሕራይ ዶ? በቃ ብዋርድያና እናተዓጀብና ቴሌቪዥን ንርኢ፣ ብዋርድያ ተዓጂብና ንበልዕ ንሰቲ። ቀዳመ ሰንበት እውን ሓሊፉ። በቃ ምስዛ ዓርከይ ጸጸኒሕና ንጠማመት። ስለ ዘይሰምዑና ብትግርኛ ጌርና ነማርር፣ ንዛረብ። ኣብ መወዳእታ ግን ኣብ ሓደ ሓሳብ ዓሊብና። እንታይ ሓሳቡ? በቃ በብመገድና ሓዴና ንሓደ ከይተጸበየ ዕድሉ ክርኢ፣ ክሃድም። እሞ ፈቲንኩም ዶ? እዋ፣ ፈተነ ተበሉኻኸ?